መጽሓፍ ምሳሌ ምዕራፍ 24 ካብ ፍቕዲ 1 ክሳብ ፍቕዲ 34። ልቦም ግፍዒ እዩ ዚሓስብ፣ ከናፍሮም ድማ ክፍኣት እየን ዚዛረባ እሞ፣ በቶም እኩያት ኣይትቕናእ፣ ምሳታቶም ክትነብር እውን ኣይትድለ። ቤት ሳላ ጥበብ ይህነጽ፣ ሳላ ምስትውዓል ከኣ ይጸንዕ። ክፍልታት ቤት ሳላ ፍልጠት እዩ ክቡርን ጽቡቕን ዘበለ ኩሉ ጥሪት ዚመልእ። ጥበበኛ ሰብ ብርቱዕ እዩ፣ ኣእምሮ ዘለዎ ኸኣ ሓይሉ የጽንዕ። እምበኣርሲ ብጥበብ ተመሪሕካ ተዋጋእ፣ ደሓን ከኣ ብምብዛሕ መኸርቲ እዩ። ጥበብ ነቲ ዓሻ ኣዝያ ላዕሊ እያ፣ ኣፉ ኣብ ደገ ኣይከፍትን። እከይ ኪገብር ዚሓስብ ሰብሲ ሰራሕ ነገር እዩ ዚበሃል። ምህዞ ዓሻ ሓጢኣት እዩ፣ መላገጺ ኸኣ ብሰብ ፍንፉን እዩ። ብመዓልቲ መከራ እንተ ተሓለልካ፣ ሓይልኻ ቁሩብ እዩ። ነቶም ናብ ሞት ዚጉተቱ ኣናግፎም፣ ነቶም ሰንከልከል እናበሉ ናብ ማሕረዲ ዚኸዱ ኸኣ ኣይትሕደጎም። እንሆ፣ እዝስ ኣይፈለጥናን እንተ በልካ፣ እቲ ልቢ ዚመዝንዶ ኣየስተብህሎን እዩ? እቲ ንነፍስኻ ዚጥንቀቐላስ ኣይፈልጦን ድዩ? ንሱ ኸኣ ንነፍሲ ወከፍ ከከም ግብሩ ኺፈድዮ እዩ። ወደየ፣ ጽቡቕ እዩ እሞ መዓር ብላዕ፣ ወለላ መዓር ንትንሓግካ ጥዑም እዩ። ከምኡ እውን ንነፍስኻ ጥበብ ተመሃር፣ እንተ ረኸብካያስ ጻማ ኣሎ፣ ትጽቢትካ እውን ኣይኪቑረጽን እዩ። ኣታ ርሲእ፣ ንቤት ጻድቕ ኣይተድብየላ፣ ነታ መዕረፊኡ ኣይትሃውካ። እቲ ጻድቕ ሾብዓተ ሳዕ ይወድቕ እሞ ይትንስእ፣ ረሲኣን ግና ናብ መከራ ይጸድፉ። እግዚኣብሄር ነዚ ሪኡ ኸይጉሂ እሞ ኹራኡ ካብኡ ከይመልስሲ፣ ጸላኢኻ እንተ ወደቐ ኣይትተሓጎስ፣ እንተ ጸደፈ ኸኣ ልብኻ ደስ ኣይበሎ። እኩይ ሰብ ውሬታ የብሉን፣ ቀንዴል ረሲኣን ከኣ ይጠፍእ እዩ እሞ፣ በቶም እከይ ዚገብሩ ኣይተንጸርጽር፣ በቶም ረሲኣን ኣይትቕናእ። ወደየ፣ ንእግዚኣብሄርን ንንጉስን ፍርሃዮም፣ ምስ ዓለወኛታት ኣይትጸንበር። ብድንገት መዓት ኪወርዶም እዩ እሞ፣ ንጥፍኣት ክልቲኦም መን እዩ ዚፈልጦ? እዚ እውን ካብ ጠቢባን እዩ። ኣብ ፍርዲ ኣድልዎ ምግባር ሰናይ ኣይኮነን። ነቲ በደለኛስ ጻድቕ ኢኻ ዚብሎ፣ ህዝብታት ኪረግምዎ፣ ኣህዛብ እውን ኪፍንፍንዎ እዮም። እቶም ዚግስጽዎ ግና ደሓን ኪኾኑ እዮም። ኣብ ልዕሊኦም በረኸትን ጽቡቕ ዕድልን ኪወርድ እዩ። ቅኑዕ ምላሽ ዚህብ ከናፍር ይስዕም። ናይ ወጻኢ ዕዮኻ ኣሰናዱ፣ ኣብ ግራት ከኣ ንኣኻ ኣዳሉ፣ ደሓር ቤትካ ትሰርሕ። ንብጻይካ ብዘይ ምኽንያት መስኪርካ ኣይትጉድኣዮ፣ ብኸናፍርካ ድማ ኣይትጠበር። ከምታ ዝገበረኒ ክገብሮ፣ ንሰብ ከም ግብሩ ክፈድዮ እየ ኣይትበል። ኣነ ብግራት ሃካይ፣ ብናይቲ ኣእምሮ ዘይብሉ ኣታኽልቲ ወይኒ ሓለፍኩ። እንሆ ድማ ኣብ ኩሉ ተኾርባ ቦቒልዎ፣ ቆጥቋጥ ውሒጥዎ፣ እቲ መካበብያ እምኒ እውን ፈሪሱ። ልበይ ኣውዲቐ ኣብኡ ተመልከትኩ፣ ንእኡ ርኤ ድማ ትምህርቲ ረኸብኩ። ቅሩብ ድቃስ፣ ቅሩብ ትኽስታ፣ ምእንቲ ክትዓርፍ ቅሩብ ኣእዳውካ ምምስቓል፣ ሽዑ ድኽነትካ ገስጊሱ፣ ንዴትካ ኸኣ ከም እተሰለፈ ሰብኣይ ይመጸካ።